ከመይ ጌርካ ደቂ ኣንስትዮ ትረክብ? ደቂ ኣንስትዮ ንምርካብ ኣብ ፍቆዶ ጥምቀት፣ ጥምቀት እንዳመን ኣላ ክዕድሙኻ ክትፅበ የብልካን። ባዕልኻ ድመፀት ጥምቀት ድብ፣ ድመፀት ጥምቀት ጥብ። ኣው ካብ ሓደ ተዓጣቓይ ሰላም ኢልካ ምስኦም ትዕጠቕ፣ ናብዝን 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 ትብል፣ ትፍለጥ፣ ትኸይድ፣ በቲ ጥቓ መርዓውቲ ትሓልፍ፣ በቲ ውሽጢ ትሓልፍ፣ ትዕጠቕ፣ ንኹላተን ማይ ተብፅሓለን። ኮካ ኣብ መንጎ ፅብቕ ደለት እንድሕር ኢልካ መርሓባ፣ ከመይ ኮካ ዶ ሰትየልኪ፣ ፋንታ ዋላ ስዋ እውን ኣሎ ትብላ፣ ዋላ ደይ ኣሎ ከሎ ማለት እዩ፣ ከም መዕለሊ ትጥቀም። ፍቆዶ መርዓ፣ ፍቆዶ መርዓ ዋላ እንዳ ሓዘን እንተኸድካ እውን ፅቡቕ ኣብኡ ከድካ ትዕልል፣ ትዘናጋዕ፣ ትላለይ ከዓ ማለት እዩ። ብኡ ጌርካ ከዓኒ ከምቲ ለካሚኻ መርዓ ደሎ ጠቃሚኻ ሓዘን እውን ኣሎ። ስለዚ እቲ ኣደጋጠመ ሓዘን እውን ነቶም ቤተሰብ ወይ ገለ መንግስተ ሰማይ የዋርሶ የዋርሳ ብምባል ኣብኡ ከዓ ንስኻ ከዓ ጎቦ ዓይንኻ ፈጠጥ።